سلام زي خبركم تخطاتلتي بين تي في نلو معربي شومون تميازيا زيت تدالو على توزينات تزلكم متيلخو كم وترو كيساف فصامي مدباتنا نخت كتاتلنا ندعدمكو بقدامنت ارئسተ ዜና ኣብ ኢትዮጵያ ዝርከቡ ኤርትራውያን ስደተኛታት ግዳያት ዝተፈላልዩ ሓይልታት መሳርሒ ፖለቲካ ይኹን ከም ዘሎ ተገሊጹ ሩሲያ ካብ ቤት ምኽሪ ሰብኣዊ መሰላት ተወንዚፋ ኤርትራ ግና ንሩሲያ ደጊፋ ሃገራው ባይቶ ተወከልቲ ህዝቢ ኢትዮጵያ አባላት ቦርድ በዓል መዚህ መረኸብት ብዙሃን በዝምልከት ዝገብሩ ሹመት ሕቶ አላኢሉ ኣብ እስራኤል ከተማ ቴል አቪቭ ዲዚንጎፍ ግብረ ሽብራውያን ድሕሪ ዝፈጽሙ ጥቃዕቲ ክልተ መንእስያት ከም ዝተቀተሉን ካልእን ዝድህስ ዜናታት ሒዘልኩም መጽለኹ ሰናይ ናይ ምክታል ግዜ እንዳተመነኹ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ዕድመኩም ኣብ ኢትዮጵያ ዝርከቡ ኤርትራውያን ስደተኛታት ግዳያት ዝተፈላልዩ ሓይልታት መሳርሒ ፖለቲካን ይኹኑ ከም ዘሎ ተገሊጹ ኣብ ኢትዮጵያ ክልላት ትግራይ ኣምሓራን ዓፋርን ናብ ዝርከብ ማዕስከራት ዘለዉ ልዕሊ 25,000 ኤርትራውያን ስደተኛታት ግዳያት ዝተፈላልዩ ሓይልታትን መሳርሒ ፖለቲካን ይኹኑ ምህላዎም ተሓቢሩ ኣብ ዝሓለፈ ቅንያት ኣብ ክልል ኣምሓራ ከባቢ ዳባት ኣብ ዝተደኮነ ሓድሽ ማዕስከር ኣለምዋጭ منتهم زيت فلتو عطوات بزخفتو تخسي بوحدو شمونت إيرتراوان كم زقوصلو تأجليسيوم بزي كازي حيلتاتا محركة بإثيوبيا ناب سودان كسجرو نزحزوم حموش إيرتراوان آبالات جونتا إخم بمبال كم زرشنوم كسمح تنهيوم أبرز الزيكاب تجري ناب كل أمحرة كسجرو زت تحازو إيرتراوان ناب سراوت إيرترا تركيبهم حيلتات تجري بس اللي نسترتروم إيرتراوان هرشلوم زبل كالون حبرتاون بمحبرو ميدام كجاوح كنيوم نايزي بترجع مزيك على حزولو مقتلتي إيرتراوያን ስደተኛታት ኣብ ኢትዮጵያ ከተረጋግጾ ኳንት ዘይካለ ኣብ ሕማቅ ኩነታትን ሻሎትን ከም ዝርከቡ ግን ፍሉጥዮም ዳይሬክተር ሓሊስ ሰብኣዊ መሰላት ኤርትራ ወይዘሮ ኤልሳ ጭሩም ኣብ ማሕበራዊ ሚድያ ኣብ ዘርጋሕቶ ሓበሬታ ንኤርትራውያን ስደተኛታት ናይ ፖለቲካ መሸቀጢ ካብ ምግባሮም ህይወቶም ንምድሓን እንተንቃለስዩ ዝሓሸ ክትብል ኣስሚራትሉ ኣብ ማዓይኒ ዓዲ ሓሩሽን ህፃናትን ነፍሲ ወከፋትን ዝርከቦም ልዕሊ 25,000 ኤርትራውያን ስደተኛታት ናይ ምግቢ ረድኤት ካብ ዘይረኽቡ ልዕሊ ክልተ ኣዋል عطيرو هم زلوا زد تحساسات ويزرو إلسا جروم زد ما أبتغري تنبيرو زلوا عطوه زد فترو دعنبر حبرات هاجرات ويكا UNHCR زعدوا لهم زنبره ورحاوي ماونن سلزق قارات خمس يكون ردعام بسنكزي أنصلالو زلوا كبير نايت أميت حدقة أب نايت عنات سجم زد صنحون هساناتن قديات موت يخون مهلاهم بترجع مهتغالهم كابزي أب تقرأ تنبير زلوا عطوان أنصلالو زلوا تميتن بمهدام إيرتراوያን ስደተኛታት ናብ ክልላት ኣምሓራን ዓፋርን ኣብ ሰግሩ ልእዋን ድማ ንብዙሕ ተወሳኺ ስቃይ ይቃልዑ ምህላዎም ዘመልክቱም ጸገም ኤርትራውያን ስደተኛታት ኣብ ኢትዮጵያ ዝፍታሕ ናብ ሳልሰይቲ ሃገር ምዝግዕዙ ጥራይ ስለ ዝኾነ ኣብዚ ዝድሃበ ጎስጓዝ ክካይድ ወይዘሮ ኤልሳ ጭሩም ኣብ መልእኽታ ተላብያ እዚ ከምዚሉን ከሎ ብምጥር ናብ ስድራ ቤታት ይኹን ካልእ ምኽንያታት ናብ ሳልሰይቲ ሃገር ንምውፃእ ጉዳይም ዝውዱ ኤርትራውያን ብትካል ስደተኛታትን ተመለስትን ኢትዮጵያ ወይካ ARRA ተዓጊቶም ከም ዘለዎ ተፈሊጡም እቲ ትካል ዳግም ስርሑ ከም ዝጀመረ ካብ ዝገልጽ ወርሑ ሓሊፉ እኳ እንተኾነ ንስደተኛታት ኤርትራ ናብ ወፃኢ ሃገራት ከይከዱ ዓጊቱ ይርከብ روسيا كابيت مخري سبعو مسلات تونزيفا إرترا ግና ንሩሲያ ደጊፋ روسيا بلعلي يوكرين ورار أكايدة له آب زلأوان سراويتها بلعلي سلاموان سوات بزفتسو موقفعي قتلة مقاسة ومسلاتن كابابالنت بيت مخري سوا ومسلات حورات هاقرات تونزيفا روسيا كابتي بيت مخري نختونزف بأمريكان زغربا ندفي حافشة وبايتو حورات هاقرات أبزهاب ودمسي كلت سلسا ودمسي بمركابي فتسأديقوم عبت دمسي ناي مهاب مسرح 9 هاقرات روسيا كتونزف كدقفان كلوا إرترا تركبن 24 هاقرات تغاوميونهم 54 هاجرات دمسي كم هاب خطبان كله 16 هاجرات دمسي كم هاب بخيرانين روسيا 40 شوعات نزابلات بيت مخري سوا مسلات ببريزيدنتنت كتمرحيات صنيحام باز مهنيات كل زمت طرعنات مغاسوا مسلاتن نايم مأكل أدل نيروام سراويت روسيا انرسه كتما يوكرين اب حوسي كبايتو دحر مصنحاب زحلفه قربا معلتات من سحابو اكايديوم دحرت من سحاب ابو حيالو عدتات بفلاي دما بوچا اب كبابي حيالو سلاموان سبات بسزق اجواب تقاتلهم تراخيبهم روسيا بتوسخي قبل المنبري ابايتي سلاموان سبات المامه دبداب كتكايد قنيام اب هوسبيتالات مولدان كيترفه بستخيد دبداب 10 سلاموان سبات كم زتقتلوا مع كنازين علم مسكرنين
ጸብጻባት ማዕከን ዜና ዓለምና በሀገራ ከይፋኑ ዓፊና ዘላ ሩሲያ ነቲ አካይዳቱ ተባይሉ እትኽሰሰሉ ምካሰው መሰላትን ቀትለትን ናይ አሉታ ምላሽ ሂባቱለያ ምስሉ ሩሲያ ንምድዋን ኮነ ተባይሉ ዝተሰርሐ ድራማይ ክትብሉን ገሊጻቱ ያ ሩሲያ ካብቲ ምኽሪሳው መሰላት ሕብራት ሀገራት ክትእለ ኣብ ዝተዋህበ ድምጺ ኤርትራ ሕጁን ኣብ ጎን ሩሲያ ደው ምባላ ብምግሃድ ኣይፋን ንውንዘፋ አድሚጻላ ሩሲያ አንጻራን ዝልመጻ ሀገራት ዘይ ምሕዝነታው ስጉምቲ ምባል ኣብ ልዕሊኤን ሕነ ክትፈዲ ምዃና ጠንቂቃ ሀገራው ባይቶ ተወከልቲ ህዝብ ኢትዮጵያ አባላት ቦርድ በዓል መዚ መራኸብቲ ብዙሃን በዘምልከት ዝገብሮ ሽመት ሕቶ አላዓኢሉ ቤት ምኽሪ ተወከልቲ ህዝብ ትማል ሐሙስ ናይ በዓል መዚ መራኸብቲ ብዙሃን ተሻዓተ አባላት ቦርድ ብድምጺ ብልጫ ጽዲቆም እቲ ቤት ምኽሪ ሽመት ካብ ዘጽደቀሎም ውልቀ ሰባት ሚኒስተር ዲኤታ ወጻኢ ጉዳያት አምባሳደር ሬድዋን ሁሴን ሚኒስተር ቱሪዝም አምባሳደር ናሴሴ ጫሌ ካብ ማዕከል ህንጸት ስርዓት ዲሞክራሲ አምባሳደር ሐሰን አብደል ቃድርን አባል ቤት ምኽሪ አዲስ አበባ ዶክተር አጋረደች ጀማል ይርከቦም ይኹን እምበር እቲ ቤት ምኽሪ በዓል መዚ መራኸብቲ ብዙሃን ኢትዮጵያ ንምጥያስ ሓድሽ አዋጅ ቁጽሪ 1038 ህዝባር 2013 ዘተሕሽመት እዩ ሂቡ ብዝብል ብርክት ዝበሉ ሰባት እናመንጎቱ ይርከቦም ካብ መንጎቶም መካተያ ነጥብታት ንኣባላት ፖለቲካ ፓርቲ ሹመት መሃብን ውስንነት ተዋጽኦ ኣባላትን ዝብሉ ይርከቡም ኣዋጅ መራኸቢ ብዙሃን ቁጽሪ 1238 ህዝባር 2013 ከም ዝገልጾም ኣባላት ቦርድ በዓል መዚ መራኸብቲ ብዙሃን ካብ ዝመርጽሉ ርቋሕ ሓደም ኣቲ ዝምረጽ ውልቀ ሰብ ናይ ዝኾነ ይኹን ፖለቲካ ፓርቲ ኣባል ወይ ድማ ቁጻር ክኸውን የብሉን ዝብል ይርከቦም ይኹን እምበር ካብ መንጎ እቲ ቤት ምኽሪ ዘጽደቆም ኣባላት ቦርድ ኣባላት ብልጽግና ፓርቲ ይርከብዎም ሕቶ ካብ ዘለዓሉ ነጥብታት እቲ ካልእ ውስንነት ተዋጽኦ ኣባላት ቦርድ ዝምልከት እዩ ብመሰረት ኣዋጅ ቁጽሪ 1238 ህዝባር 2013 አንቀጽ 9.5 ካብ መንጎቶም ኣባላት ቦርድ እቶም ክልተ ካብ ሲቪል ማሕበረሰብ ክልተ ካብ መራኸብቲ ብዙሃን ክልተ ምስ መራኸብቲ ብዙሃን ርብሓን ኣግባባትን ካብ ዘለዎም ትካላትን ክፍለ ሕብረተሰብን ከምኡን እቶም ሰለስተ ኣግባብነት ካብ ዘለዎም ናይ መንግስቲ ኣካላት ዝተዋጽኡ ክኾኑ ኣለዎም ኮይኑ ግና ካብቶም ሽመት ካብ ዝጸደቐሎም ተሻዓተ ኣባላት ዋላ ሓደ ካብ መራኸብቲ ብዙሃን ዝተወከለ የልቦን ካልእ መከራኸሪ ነጥቢ እቲ ቀይዲ ምምላእ ሕጹያትን ምጽዳቕ ሽመትን ግልጺ ኣይነበረን ዝብል እዩ ኣዋጅ መራኸብቲ ብዙሃን ከም ዝበሉ ቀይዲ ምልመላ ሕጹያትን ምጽዳቕ ሽመትን ንህዝቢ ግልጺ ብዝኾነ መንገዲ ክፍጸም ኣለዎ ዝብል እዩ አንቀጽ 9.2 ህዝቢ ሕጹያት ክስይምን ርእይቶ ክህበሎምን ከም ዝግባእ ይሕብር በተወሳኺ እቲ ቀይዲ መራኸቢ ብዙሃን ክቐርብ ህዝቢ ኣቐዲሙ ክፈልጦን ይግባእ ካብዞም ነጥብታት ብምብጋስ ብርክት ዝበሉ ውልቀ ሰባት ኣብቲ ቀይዲ ዝተፈላለዩ ሕቶታት እናልዓሉ ይርከቡ እቲ ቀንዲ ሓላፍነት ናይቲ ቦርድ ኣፈጻጽማ ስራሕ ናይቲ በዓል መዚ ምቁጽጻር ክኸውን ከሎ ተልቢ ስራሕ ባጀትን ምንቅስቓሳትን ይግምግም ምሕደራን ቁጽርን ሰራሕተኛታትን ዝምልከት መምርሒ የውጽእ ከምኡ ድማ ናብ መንግስቲ ኣቕሪቡ ዋና ዳይሬክተር እቲ በዓል መዚ የጽድቕ ኣብ እስራኤል ከተማ ተላቪቭ ዲዚንጎፍ ግብረ ሽብራውያን ድሕሪ ዝፈጽሙ መጥቃዕቲ ክልተ መንእስያት ተቐቲሎም እቶም ብሐሙስ ምሸት ኣብ ጎደና ዲዚንጎፍ ከተማ ተላቪቭ ኣብ ዘጋጠመ ናይ ተኹሲ መጥቃዕቲ እተቐተሉ ክልተ እስራኤላውያን ኤታም መጄኒ ወዲ 27 ዓመት ቶነር ሙራድ 28 ዓመት ዝዕድሚኦም ኣብ ሓደ ኢልካ ዝበሃል ባር እዮም ነይሮም እቶም ግዳያት ኣብ ተላቪቭ ኣብ ሓደ ገዛ ብሓባር ክነብሩ ከም ዝጀመሩን ሙራድ ቃም ኣብቲ ተቐተለሉ ባር ተቖፂሩ ይሰርሕ ከም ዝነበረን ጆርሻሌም ፖስት ኣብ ዝውፅኡ ሓበሬታ ኣቃሊሑ ዓርብን ውሆ ሓይልታት ጸጥታ ነቲ ኣብ ተላቪቭ ጽዑም ምንቅስቓስ ዘለዎ ጎደና ዲዚንጎፍ ተኹሲ ዝኸፈተም ክልተ ሰባት ቀቲሎም ንኻልኦት ኣቕሲሎም ሽን ቤት ውሽጣዊ ጸጥታ ትካል ፖሊስን ፍሉይ ኣሃዱ ጸረ ሽበራ ፖሊስን ዝመጹ ሓይልታት ያማም ነቲ ብሐሙስ ምሸት ንኽልተ ቀቲሉ ብዙሓት ዘቑሰለም ኣብ ከባቢ ጃፋ ዝርከብ መስጊድ ከም ዝረኽቡን ብምድልዋት ተኹሲ ከም ዝተቐተለን ዜናታት ተሃገራ ቃሊሐን ኣምንጎቶም ሓይልታት ጸጥታ እስራኤል ዝወረደ ጉዳት ከም ዘይሉ ተገሊጹ ወዲ 28 ዓመት ረኣድ ሓዛም ዝበሃል ኣብ ሰሜናዊ ምዕራብ ኣብ ዝርከብ መዕቆቢ ስደተኛታት ጀኒን ዝነብር ተቐማጢ ናይቲ ኣብ እስራኤል ዝርከብ ማዕስከር ስደተኛታት ኮይኑ ምስ ኣባላት ሓይልታት ጸጥታ አልኣቅሳ ሰማርቲስ ርክብ ስለ ዝነብሮ በዘይ ሕጋዊ መንገዲ ኣብ ትሕቲ ጸጥታዊ ሓለዋ ከይኣቱ ተኸልኪሉ ከም ዝነበረን ብተወሳኺ እቲ ሓበሬታ ይጠቅስ ቀዳማይ ሚኒስተር ናፍታሊ ቤነት ለይቲ ሓፂር ሚጥ ድሕሪ ምግባር ምስ ሚኒስተር
ምክልኻል ቤኒ ጋንተዝን ሚኒስትር ህዝባዊ ጸጥታ ኦመር ባርሌቭን ናይ ጸጥታ ምምኻር ክገብር ምዃኑ ቤት ጽሕፈት ሓቢሩ ኣብ ተላቪቭን ኣብ መላእ ሃገርን ተወሳኺ ሓደጋታት ወይ መጥቃዕቲ መታን ከይጋጥሙና ብዝለዓለ ንቕዓት ንሃገርናን ህዝብናን ክንሕሉ ይግባእ ክብል ተዛሪቡ ንሱ ወሲኹ ኣንጻር ግብረ ሽብራ እንገብሩ ውግእ ነዊሕን ተሪርዩ ክንዕወት ኢና ድማ ኢሉ ትማላ ሐሙስ ምሸት ኣብ ከባቢ ሰዓት 9 ኣብ ጎደና ዲዚንጎፍ ኣብ ዝርከብ ዓቢ ቤት መስተም ኮፍ ኢሎም ኣብ ምዝንጋዕ ዝነበሩ ሰባት ተኹስ ብምኽፋት ክልተ ሽዑን ሽዑ ክመቱን ከለዉ ድሕሪት ዝፈጸሙ መጥቃዕቲ ካብቲ ከባቢ ሽዑን ሽዑ ክስወር ምኽኣሉ ካልኦት ግብረ ሽብራ ከይህሉን ንዑ ንመሓዙን ፖሊስ እስራኤል ጸጥታን ወታደራትን ሙሉእ ምሸት ኣብ ሓለዋን ኣብ ተፍትሽን ከም ዘምሰዩ እቲ ምንጪ ወሲኹ የረድእ በመሰረት ማዕከን ዜና እስራኤል 10 ዝኾን ጠይቲ ዝኾን ከም ዝተኮሰ ብምግላጽ ናብ ተላቪቭ ማዕከል ሕክምና ዝኾኑ ኤክሎቭ ኣብ መጥቃዕቲ ካብ ዝቆሰሉ 14 ሰባት እቶም 10 ኣብ ይሕከሙ ከም ዘለዉ ብምግላጽ 4 ካብቶም ኣብ ጽንኩር ኩነታት ዘለዉ መጥባሕቲ ክገብሩ ተቐላጢፎም እኳ እንተተወሰዱ እቶም 3 ኣብ ድሓን ኩነታት ከም ዝርከቡን ተገሊጹ ጸሓፊ ክፍሊ ጉዳያት ወጻኢ ኣሜሪካ አንቶኒ ብሊንከን ነቲ መጥቃዕቲ ብምኹናን ነቲ ሎሚ ኣብ እስራኤል ዘጋጠመ ግብረ ሽብራዊ መጥቃዕቲ ኣትሪርና ኢና እንኹንኖም ብዛዕባ እቶም ሎሚ ግዳያት መጥቃዕቲ ዝኾኑ ስድራ ቤታቶም እቶም ተቐትሉን ንሓስብ ኢና ንዝሞቱ መንግስተ ሰማይ የዋርሶም ንስድራ ቤቶም ከዓ ጽንዓት ይሃቦም ብምባል ብሊንከን ኣብ ትዊተር ሓሳቡ ኣስፊሩ ዝኸበርኩም ተኸታተልቲ ቤን ቲቪ ንሎሚ ዝብልናዮ መሰናዶና ኣብዚ ወዲና ኣለና ምሳና ስለ ጽናሕኩም ብልቢ ነመስግን ሰናይ ንዓኹም